ሎሚ ካበይ መጺኣ ኢሉ ዝሓትት፣ ብዛዕባ ሎምን ጽባሕን ዝነግሮ ሓቀኛ መዝገብ ኣሎ። እዞም ሎሚ ንዕዘቦም ዘለና ዓበይቲ ትርኢታት ብሃውሪ ዘይኮኑ፣ ብዓበይቲ ፍጻሜታት ተኣሳሲሮም ዝመጹ እዮም። ናይ ሎሚ ቀረባ እዋን ፍጻሜታት ምርኩስ ብምግባር ክትትንትን እንተፈቲንካ፣ ንቐንዲ ትሕዝቶ ባሕሪ ኣብ ላዕለዋይ ጽፍሒ ባሕሪ ከም ምንዳዩ ክሕሰብ። ታሪኽ ህዝቢ ኤርትራ ልክዕ ከምቲ ኣብ ዕምቆት ባሕሪ ዘሎ ትሕዝቶ እዩ። ታሪኽ ኤርትራ ታሪኽ ፈንጠዝያ፣ ታሪኽ ዳንኬራ፣ ታሪኽ ጃህራን ፈኸራን ኣይኮነን። ታሪኽ ምጽማም፣ ታሪኽ ጽንዓት፣ ታሪኽ መስዋእቲ እዩ። ህዝቢ ኤርትራ ሓንሳብን ንሓዋሩን ቃል ሕድሪ ሰማእታቱ ዓቂቡን ኣኽቢሩን ንኽነብር መብጽዓ ስለ ዝኣተወ፣ እናሻዕ እናተሓደሰ ዝኸይድ ዕላማ የብሉን። ዕላምኡ ንጹር እዩ። ነቲ ዘይዝንብዕን ዘይልወጥን መትከላቱ ናብ ሸቶኡ ንምብጻሕ ወትሩ ኣብ ኣሰሮም ይጸንዕ። ሕጂ ዝኽሪ ስርሒት ፈንቅል ክትጽንብል ኢላ ባጽዕ እንተወሪዳ፣ ነቲ ቅድሚ 30 ዓመታት ዝተፈጸመ ጅግንነት ክትዝክር ግድነት እዩ። ሎሚ ንዝኽሪ ስርሒት ፈንቅል ብዳንኬራን ሆይሆይታን እንተጸንቢሉ፣ ብተመሳሳሊ ኣብ ቦታ ዝኽሪ ተረኺቡ ነቶም ግራት ጨው ዝበልዖም ብጾቱ ዘኪሩ ከስተንትን ይግደድ። ምኽንያቱ ታሪኽ ኤርትራ ታሪኽ ፈንጠዝያ ስለ ዘይኮነ። እዚ ብቐሊል ዝመጸ ኣይኮነን። ከቢድ ዋጋ ሓቲቱ ዝመጸ፣ ከቢድ መስዋእቲ ዝተኸፍሎ እዩ። እዚ ከቢድ መስዋእቲ እዚ እዩ ኸዓ ሕድሪ ተሸኪምና። እዛ ሃገር እዚኣ ሃገር ኢልና ክንሓስባ ከለና ሃገር በይና እንተልና ሃገር ስውኣት እያ። ነቲ መጻኢ ወለዶታት፣ ነቲ ንህዝቢ ኤርትራ ዝተኸፍለ ዋጋ ናይ ናጽነት ናይ 30 ዓመት ማለት እዩ፣ ንዕኡ እንዳዘከርካ፣ ብሕጂ ከኣ ሃገር ዘድልያ ነገራት፣ ሃገር ዘድልያ ሕቶታት ካብቲ መንእሰይ ብግቡእ ሓላፍነትና እንዳተወጻእና፣ ከቢድ ሓላፍነትን ክሳይ ምናልባት ብጨፈራን ብጓይላን ጥራሕ ዘይኮነ፣ እቲ ኩሉ ክግበር ዝግብኦ ብመንእሰይ ይኹን ከም ሓላፍነት ንሕና እውን ክንቅበሎ ዘለና ሕድሪ ተቐቢልና፣ ነቲ ናይ ምህናጽ ሃገር ድዩ፣ ነቲ ሃገር ትጓዓዞ ዘላ ጉዕዞ ኣብኡ እጃምና ከነበርክት ኩላህና ሓላፍነት ንስከመሉ መድረኽ ማለት እዩ። ደው በሉ እቶም ዘለዉ መንእሰያትና ነዛ ሃገር ጠጠው ኣቢሎማ ዘለዉ፣ ነቶም ዝሓለፉ፣ እቲ ዝሓለፉሉ ዕላማ ክንፍጽሞ፣ ምስዞም ደቀይን መንእሰያት ኣሕዋተይን ኮይነ ኸኣ ብተስፋ፣ ናይ ብሓቂ ተስፋ ክብለካ ከለኹ ሲ ስቕ ኢልካ ብሃዋሁ ዘሎ ዘይኮነስ ብጭቡጥ ከኣ ዝረኣየካ ነገር ማለት እዩ። ምኽንያቱ እቲ ዝኸፈልናዮ ዋጋ ስለ እንፈልጥ። ኣብ ሕሉፍና ካብቶም ኣብ ቅድሜና ዝነበሩ ብዙሓት መንገድታት ነየናይና መሪጽና? ነቲ ዝመረጽናዮ መንገዲ ብኸመይ ተጠቒምናሉን ኣብ ረብሓና ኣውዒልናዮን? ዝብሉን ካልእን ናይ ትማሊ ኣመታት ምስትብሃል ንህልው ደረጃና ከነጽረልና ይኽእል እዩ። እቲ መንገዲ፣ እቲ ጉዕዞ ዝተጓዓዝናዮ እንታይ ይመስል ነይሩ፣ ዝኸፈልናዮ ዋጋ እንታይ ይመስል ነይሩ፣ ብኡ መልክዕ ከኣኒ ነጻነት፣ ልኡላውነት፣ ናጽነት ከተምጽኦ ሓያል ምሽ፣ ልኡላውነት ክትዕቅቦ ከኣ ካብኡ ከም ዝሓይል ብግብሪ ንሪኦ ኣለና። ትማሊ እውን እቲ ታሪኽ ዝመጽዎ ጉዕዞ ካብቲ ባሕሪ፣ ካብቲ ውቅያኖስ ብጭልፋ ንእሽተይ ናብ ብዙሓት ኣንፈታት መሬት ኤርትራ ምስ እትስጉም፣ ንስለዛ መሬት ዘስካሕክሕ መግፋዕቲ ተጻዊሩ፣ ምስጢር ከየምለቖ ዝሓለፈ ኣቦ ኣሎ። ኣብ ነፍሲ ወከፍ ኩርናዕ እዛ ዓዲ ንደቃ ስንቂ እናቐበለት፣ ግዳይ ጸላኢ ኮይና ዝተወፈየት ወላዲት ኣላ። ምስ ሰብን ተፈጥሮን ተቓሊሱ ብጅግንነት ዝሓለፈ መንእሰይ እልቢ የብሉን። ኣብ ኩሉ ኩርናዓት ኤርትራ ንስለዛ ሃገር ብጽንዓት ዝተሰግረ ፍጻመ ኣሎ። ንሰማዕቱስ ይትረፍ ንፈጸምቱ እውን ዘጠራጥር ውዕሎ ጽንዓት። ኣሰራት ናይቲ ኣብ ኩሉ ኣብዛ ሃገረ ታሪኽን ዘስደምም ቅያታትን ዝኾነት ኤርትራና ዝርከብ ድማ ህያው ምስክር ኮይኑ፣ ልዕሊ ቃላት እናዘንተወ ከም ሓወልቲ ተተኺሉን ተሰሪቱን ይነብር ኣሎ። ነዚ ናጽነት እዚ ንምምጻእ ዝተኸፍለ ዋጋ፣ ዝተሰውኡ፣ ንዋታ ግደፍ፣ ዝጠፍኦ ህይወት ቀሊል ነገር ኣይኮነን። ሜትሮ ብሜትሮ እንተኸድካ፣ ኣብዛ መሬት እዚኣ ወይ ደም ስዋ ኣለዋ፣ ወይ ረሃፅ ኣለዋ፣ ወይ ንሱ ኣለዋ። እዛ ሃገር እዚኣ ከቢድ ሕድሪ ኣለዋ። ሰብ ዘላግፀላ ኣይኮነን። ኣብ ሳሎን ኮይኑ ዝውርዝየላ ኣይኮነትን። እዛ ሃገር እዚኣ ሃገር ስውኣት ስለ ዝኾነት ከቢድ ሕድሪ ኣብ ነፍሲ ወከፍ ህዝቢ ኤርትራ ኣብ ሓንጎሉ ኣብ ልቡ ዝሓደረት ሃገር እያ። ወዲ ዘይከፈለላ፣ ወዲ ሓፍቱ ዘይከፈለላ፣ ኣቦኡ ዘይከፈለላ፣ ወዲ ወዱ ዘይከፈለላ የለን። ናቱ እያ። ናቱ ስለ ዝኾነት ከዓ ዓቂብዋ ዘሎ። ዕዳጋ ሕንጡ ብሎ ኩሉ ምስ ደርዓሞ፣ ጥዋለት ነባልበይ ከይዱ ምስ ገሰሞ። ኩሉ ሕንጡ ብሎ ኩሉ ምስ ደርዓሞ፣ ጥዋለት ነባልበይ። ፍሉያት ኢና ኤርትራውያን፣ ብፍሉይነትና ንልለ፣ ብጽንዓትና ንልለ፣ በካይዳና ንልለ። ዓለም ዘገረምና እዩ ታሪኽና እንተበልኩስ ምግናን ኣይኮነን። ታሪኽና ታሪኽ ምጽማም እዩ። ዛንታና ዛንታ ጽንዓት እዩ። እዚ ጽንዓት እዚ ግን ኣብ ሓጺር እዋን ዝተጠርየ ዘይኮነስ፣ ካብ ወለዶታት እናተወራረሰ ዝመጸ ፍሉይ መለለዪ ኤርትራዊ ህዝቢ እዩ። ናይ ሎምን ናይ ጽባሕን እውን እዩ። ንናይ ትማሊ ብድሆታት ድሎ ብድሎ ገጢምና ጸኒዕና ሓሊፍናዮ። እዚ ማለት ግና ምሉእ ብምሉእ ኣብ ኩርኳሕ ዘይብሉ መድረኽ ኣጣጢሕና ረጊጽና ማለት ኣይኮነን። ምንባር ክሳብ ዝሃለወ ተጻብኦ ኣየቋርጽን እዩ። ሎሚ እውን ዋላ እኳ ኣብ መድረኽ ሰላም ተወጢሕና ንሃሉ፣ እቲ ናይ ትማሊ ጽንዓትና ክንቅጽሎ ከም ዘለና መድረኽ ይዕድመና ኣሎ። እቲ ዝነበረ ናይ ቀዳማይ ጀነሬሽን ንሃገር ናጻ ምውጻእ እዩ ነይሩ። ዳሕራይ ከኣ ሃገር ምክልኻል መኸተ ነይሩ። ሕጂ ዝመጽእ ዘሎ ጀነሬሽን ከኣ ናይ ሃገር ምምዕባል እዩ። ሕጂ ሲ ሰለስተ መድረኽ ሒዙ ዝሓዘ ዝመጽእ ዘሎ ታሪኽ ሲ፣ ብኹሉ ነገር መሰረት ኣለዎ ማለት እዩ። ነቕ ዘይብል። እዚ መንእሰይና ተረካብ ሕድሪ ስለ ዝኾነ ከኣ ትማል ትማል ከቢድ መስዋእቲ ከፊሉ። እዚ ዳሕራይ መስዋእቲ ዝኸፈልና ክንከፍሎ ግባኣና። እዚ ህዝቢ ክኸፍሎ ግብኦ። እዚ ህዝቢ ብስሪ ዘረጋገጸ ናብ ዓለም ዝመጸ እምበር፣ ህዝቢ ኣሚኑ፣ ዓለም ኣሚና ናጽነት ዝሃበቶ ኣይኮነትን። እዚ ዝሓለፍናዮ ናይ 20 ዓመት መኸተ ወራራት ኣፍሺልና፣ ንኻልኣይ ግዜ ተፈቲንና፣ ልኡላውነትና፣ ጅግንነትና፣ ጽንዓትና፣ ውህደትና ዘረጋገጽናሉ እዋን መኸተ እዩ ነይሩ። ስለዚ ኣብዚ ነዊሕ ጉዕዞ ከይተሓለልና ንሓያላት ገጢምና ብስምረትናን ሓድነትናን ጽንዓትናን ተወፋይነትናን ተፈቲትና ከም ወርቂ በሊጽና ዝወጻናሉ እዋን እዩ እሞ ኣብ ሰላም እዋን ኣብ ብርህው እዋን እውን ስለ ዘለና ናይ ብሓቂ ሕጉስቲ፣ ናይ ብሓቂ ሕጉስትን ትስፉውትን እየ። ባጽዕስየ ባሕሪ መጺኡኪ ወዲ ኤሪትራ ሓሳብ ልቢ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ዓረብ ዘርጊፉ ሰማት ሓሊፉ ትዕቡድ ለይቲ ባጸላቲ ትዕቡድ ምሸት ተላዕለ ሓየል ባጽዕ ዝብልዋ ታሪኽ ኣለዋ ባጽዕ ዝብልዋ። ህዝቢ ኤርትራ ቅኑዕ፣ ዘይናቱ ዘይደሊ፣ ፈቃር፣ ተሓጋጋዚ፣ ሓዳግ፣ ይቕረ በሃሊ ደኣ እምበር ሰናፍ ኮይኑ ኣይፈልጥን። ጸላእትና ሰናይ ተግባራት መኸወሊ ክፍኣታቶም ክጥቀምሉ እናተሸባሸቡ፣ ሎሚ መላእኽቲ መሲሎም ክረኣዩ እንተደለዩ፣ ዛንታ ትማልኦም ግን ዕሽሽ ኢልካ ዝሕለፍ ኣይኮነን። እንተኾነ፣ ሰላም ልዕሊ ኩሉ ነገር ስለ ዝብህጋን ክውንና እውን ስለ ዝደልን፣ ኩሉ ዓይነት ዋጋዩ ከፊሉላን ዝኸፍለላ ዘሎን። ህዝቢ ኤርትራ በቲ ጽንኩርን በዳህን መድረኽ ሓሊፉ፣ ኣብቲ ዘተኣማምኖን ዘኹርዖን ዓወታት ናይ ዕላማን ስትራተጂን ውድቡ ክህሉ ምዃኑ ኣንዳዕዲዑ ስለ ዝፈልጥን ዝርዳእን እዩ። ባጽዕስየ ብባሕሪ መጺኡኪ ወዲ ኤሪትራ ሓሳብ ልቢ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ታወት ኣባይና። ዓለም ንልቦና፣ ጽንዓትን ምጽማምን ህዝቢ ኤርትራ ክትግንዘቦ ተጸጊማትሉ ኣብ ዘላ እዋን፣ ህዝቢ ኤርትራ ግን ኣብ ዝባኑ ዝተሳእለ በሰላ መግዛእቲ ከይሓወየ፣ ንሰላም ከም መድሃኒት ሓሲቡ፣ ናይ ወትሩ ድሌቱ ሰላም ምዃኑ እዩ ዘሚሩ። ምርጫ ህዝቢ ኤርትራ ትማሊ፣ ሎሚ፣ ጽባሕ ወትሩ ሰላም እዩ። ደረት ኣልቦ ግፍዕን ዓመጽን ኣብ ልዕሊኡ ተፈጺሙ ክነሱ፣ ሎሚ ሰላም ምምራጹ ከም ስንፈት ወይ ድኻም ዝሓስቡ ወገናት፣ ድሕሪት ተመሊስኩም ታሪኽ ተወከሱ ጥራይ ኢና ንብሎም። ቀይሕ ጎብለል ነብሪ ባጽዕ ዝርከብ ኣብ ውሽጢ ክልተ ረብዲ ሰምሃር ይለቅም። ላሎ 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 ላሌ ላሎ ላሌ ላሎ። ህዝቢ ኤርትራ እንተዘይጸንዕ፣ እንተዘይጠሚ፣ እንተዘይጸምእ፣ ኣብ ሓቀኛ መትከሉ እንተዘየትክል፣ ብመናውራታትን ቤላቤለውን እንተዝናወጽ፣ ብግዝያውያን ሽግራትን ማሕንቆታትን እንተዝርዕድ፣ መፍተቶም ንህዝብን ሃገርን ንመንግስትን ሰራዊትን ኤርትራ ከም ጋብን ጸሎሎን ብምግባር፣ ዕድመ መግዛእታዊ ስልጣኖም ንምንዋሕ ወትሩ ኣንጻርና ዝግስግሱ ክኸውን እንተዝንብርከኽ፣ ነዚ ኩሉ ውዲትን ምዝርራይን ዝነበሮ መድረኽ ኣይምሰገሮን። ኣይምቐሰነን፣ ኣይምተዓወተን፣ ኣይምሃለወን እውን። ሳላ ዝጸንዐ ግን ኣሎ፣ ክህሉ እዩ ድማ። ጽንዓት ባህሉ ስለ ዝኾነ፣ ጽንዓት ኣብ ውሽጡ ስለ ዝርከብ፣ ካብ ናይ ጽንዓት መስመር ድማ ኣልጊሱ ስለ ዘይፈልጥ። ምኽንያቱ ጽንዓት ኣብ ውሽጡ ፈሊሱ፣ ኣብ ሰራውር ደሙ ጠጢዑ፣ ምስኡ እውን ጸዲቑ ስለ ዝኾነ። ንስርሓላ፣ ደቅና ይመሃሩ ኣለዉ፣ ይስርሑላ። ተሓቋቒፍና ብስምረትናን ሓድነትናን ንፋስ ከየእተና፣ ዝኾነ ይኹን ክፉግፉግ ቀዳዳት ክፈጥር ዝፍትን ጸላእቲ ሕጂ እውን ኣለውና እንድዮም። ናይ ርሑቓትን ናይ ቀረባን ጸላእቲ ኣለውና። ነዚ ግን ከይተሃመልና፣ ከምቲ ዓንተወይ ዝበልክዎ፣ ኣብ ግዜ ውግእን ኲናትን ጥራሕ ዘይኮንካ ሃገርካስ፣ ኣብ ግዜ ሰላም ኣክቹዋሊ ዝያዳ ንቕሓት፣ ዝያዳ ተወፋይነት፣ ዝያዳ ትኩርነት ትሓትት ሰላም ክትዕቅባ። ሰላም ምስ ሓዝካያ ምናልባት ቀላል ትመስል፣ ግን ንሕና ኣብ ግዜ ህውከት ውግእን ሰላምን ስለ ዝረኣናሲ ፍልልዩ ኣዕሪና ንፈልጦ እውን ስለ ዝኾንና ከም ህዝቢ ኤርትራ ነፍሲ ወከፍ ስድራ ከም ዝበልኩኻ ከኣ ዝኸፈልና ዋጋ ስለ ዝኾንና ነዛ ሰላምናን ጽንዓትናን ሓድነትናን ተወፋይነትናን ሒዝና ንቕድሚት ክንጓዓዝ ብርሁው እዩ እቲ መጻኢና። ትስፉው እዩ። ድሮ ከማን በሪቑ ኣሎ እቲ ጸሓይና እሞኒ ኩላህና ብሓባር ናብታ ዝበለጸት፣ ናብታ ዝበልጸገት፣ ናብታ ዝሓየለት ዘይትድፈር ኤርትራ። ምኽንያቱ እቲ ቦታና እቲ ከባቢና እውን ኣጸቢቕና ስለ ንፈልጦ እዚ ከባቢ እዚ ቀሊል ከባቢ ኣይኮነን። ብመን ተኸቢብና ኣለና። ስለዚ ሓያላት ኮይንና ከም ዝጸናሕናዮ ንዝመጽእ ክንቅጽል፣ ንዝመጽእ ወላ ደቅና ከኣኒ ዝበለጸትን ዝሃብተመትን ዝበልጸገትን ሓያል ዝኾነት ንቕሕቲ ዝኾነት ኤርትራ ከም ዘጸንሓታ ከነመሓላልፍ ጥራሕ እየ ዝላቦ። ኣጆኹም፣ ኣጆና፣ ኣብ ጽቡቕ ኢና ዘለና። ጥራሕ እዚ ናይ ደገ ዘብለጭልጭ ነገር ትርጉም የብሉን። ስለ ዝረኣናዮ፣ እዛ ሓበንና፣ እዛ መሬትና እያ እታ ትርጉም ዘላታ እሞ፣ ንዓቅባ፣ ጽቡቕ ጌርና ነመሓላልፋ ጥራሕ እያ ንዝብል። እዛ ሃገር እዚኣ ኸኣ በዚ ክብሪ እዚ ስለ ዝመጸት መዐቀኒ የብሉን። ክብራ መዐቀኒ የብሉን። ከቢድ መዐቀኒ ዘለዎ እዩ። እሱ ስለ ዝኾነ ኸኣ እያ እዛ ሃገር እዚኣ ስጋዕ መወዳእታ ክንሃንጻ፣ ክንዕቅባ፣ ክነውርሳ ንቃለስ ዘለና። መርከብ መጺኡ ሓይሊ ባሕሪ ፈጣን ጃልባ ገይሩ። ባጽዕ ስየ ብባሕሪ መጺኡ ወዲ ኤሪትራ ሓሳብ ልቡ ሰሚራ። ጉዕዞ ቃልስን ሰውርኡን ኤርትራ መግዛእቲ ንምድምሳስን ናጽነት ንምጭባጥን ጥራይ ኣይኮነን ነይሩ። መልእኽቲ ሓፋሽ ይንቃሕ ይወደብ ይተዓጠቕ ብቐንዱ መግዛእቲ ብጽንዓት፣ ተወፋይነት፣ ምጽማምን ህይወት ምኽፋልን ከም ዝድምሰስ እመንቶ እዩ ነይሩ። ጎኒ ጎኑ ድማ መንእሰይ ብኹሉ እንተታት ክስልጥን፣ ክመሃርን ክፈልጥን ክነቅሕን ከም ዘለዎ ማዕረ እቶም ካልኦት ሃገር እትጠልቦም ረቋሒታት ሰሪዑ ሰሪሑሉ እዩ። ንራኢ ጽባሕ ኣብ ትማሊ ኮይኑ ስኢሉን ተረዲኡን ሓያል ቃልሱ ዘካይድ ዝነበረ ህዝባዊ ግንባር ናጽነት ምስ ጨበጠ፣ ካበይ ናበይ፣ ነየናይ ምስ ኣየናይ፣ መዓስ እንታይ ኣሳንዩ ንክኸይድ ብዙሕ ጻዕሪ ኣይሓተቶን። ብእስትራተጂን ውሕሉል ኣካይዳን ህዝባዊ ግንባር ዓይኖም ደም ዝመልኦም ጸላእትና ግና ስግሙና ንድሕሪት ከትርፎም ምዃኑ ምስ ፈለጡ ንምሕንኳልና ከይደቀሱ ሓዲሮም። ሳላ ኣቐዲሙ ዝተተኽለ ብቐሊሉ ዘይንቃል እስትራተጂናን ንድፍናን ግና እንሆ ንኹሉ በዲህናን መኪትናን ኣብዚ ዘተኣማምነና መድረኽ ተኾይጥና ንቕድሚት ኣብ ምምራሽ ንርከብ። ዝጸንዐ፣ ዝተጸመመ፣ ብግዝያዊ ሽግር መንፈሱን ሃገራውነቱን ዘይበታተኸ ዜጋ ውዒሉ ሓዲሩ ዓወቱ ካብ ምጭባጥ ዝዓግቶ ከቶ ኣይርከብን። ዝመጻናዮ ጉዕዞ ንፈልጥ ኢና። ንእንፍቶ ንኸዶ መንገዲ እውን ንፈልጥ ኢና። ስለዚ እቲ ተረግታ ልብና ኩልና ሓደ ኢና። ስለ ዘረባ ግን፣ እንታይ ትብል እንድሕር ኢልካኒ፣ እንታይ እየ ክብል ዝደሊ፣ ዝተጸመመ ኩሉ ግዜ ዕወት እዩ። ኣብ ሃገርካ ኾንካ እትረኽቦ ቁራስ እንጀራ እቲ ዝበለጸ እዩ። ካብዚ ሃገር እዚ ወጺኻ፣ ኣነ ኣብ ስደት ነዊሕ ዓመት ገይረ እንድየ፣ ምረቱ ኸኣ ኣጸቢቐ ኣስተማቒረዮ እየ። ስለዚ ምንባር ኣብ ሃገርካ ዝመስሎ ዋላ ሓንቲ የለን እሞኒ፣ ሃገርና ንሓብሕባ፣ ህይወት ብዙሓት ብሉጻት ካብ ነብሲ ወከፍ ገዛን ስድራን ዝኸፈልናላ ሃገርና ስለ ዝኾነት ንሓብሕባ፣ ኣብ ዝብጻሕ ክትበጽሕ እያ። ጉዕዞ ቃልሲ ህዝብን ሰውራን ኤርትራ ዘይከኣል ከም ዘየለ ብግብሪ ኣብ ብዙሓት መድረኻት እኳ እንተ ኣረጋገጸ፣ ስርሒት ፈንቅል ከኣ ብዓቢኡ ንብቕዓትን ጅግንነትን ተጋዳላይ ዘንጸባረቐን ንምስሊ መጻኢት ኤርትራና ብግቡእን ብልክዕን ዝሰኣለን ብርቂ ውዕሎ እዩ። ዝኾነ ምስ ሓለፈ፣ ቅልል ኢሉ መስል ይኸውን፣ ግን ኣብቲ ሽዑ ዝነበረ ኩነታት ክትሪኦ ከለኻ፣ ምናልባት ንሕና ብዕድመ ኣብቲ መንእሰይ ዕድመ ስለ ዝነበርና፣ ኩሉ እቲ ናይ ምሕራር ባጽዕ ዝተኸፍለ ዋጋታት፣ ድሕሪ ምሕራር ዝነበረ ኣብ ባጽዕ ዝነበረ ኩነታት ብምሉኡ ናይ ብሓቂ፣ ይኽጀለካ እዩ፣ ቀሊል ኣይኮነን ማለት እዩ። ሕጂ ልክዕ ማዕረ ማዕሪኡ ከኣ እዩ ህዝቢ ኤርትራ ዘኽብሮ ዘሎ ነዚ ንመበል 30 ዓመቱ ዝኽበር ዘሎ በዓል። እቲ ፈንቅል ዝሓለፈ ናይ ሰውራ እዩ ነይሩ። ፈንቅል ሰላኢ ፈንቂልናዮ ኣለና። ኣብ ቦትኡ ኣትሒዝናዮስ ናይ ምክልኻል ፈንቅል ከኣ ነይሩና እዩ ብእዋኑ። ሕጂ ከኣ ፈንቅል ናይ ኢኮኖሚ ክመጻና ስለ ዝኾነ ነቲ ኢኮኖሚ ፈንቂልና ክንኣትዎ ኢና እየ ድብል ኣነ ብናተይ ኣረኣእያ።